ሰላም ተኸታተልቲ ናይዚ ቻነል፣ ከመይ ኣለኹም? ከመይ ትኾኑ? ሎሚ ሓንቲ ፍልይቲ ጋሻ ሒዘልኩም ቀሪበ ኣለኹ። ፍልይቲ እኳ ኣይኮነትን፣ ኣብዚ ቻነል እዚኣ ትፍለጥን ብዙሕ ኣበርኪታ ዘላ ቲቲና እያ። ሎሚ ንሪኦ ኣርእስቲ ድማ ንኹልና ነዚ ተኸታተል ናይዚ ቻነል ክትንክፍ ዝኽእል ኣርእስቲ ኢልና ኢና ንኣምን። ብዙሕ ግዜ እውን ኣብ ናትና ሕብረተሰብ ኣብ ሚድያ ዘይዝረበሉ ወይ ከዓ ውሑድ ግዜ ዝዝረበሉ ኢልና ኢና ንግምት። ንሱ ድማ ብዛዕባ እዚ ዘውዘው ዝበለ ጸጉሪ ናይ ቲቲ ኢና ክንርኢ። ቲቲ ካብቲ ነዊሕ ጸጉራ ናብዚ ሓጺር ጸጉሪ ቀይራቶ ኣላ። ዝተፈላለየ ንዑ ዝድህስስ ክንርኢ ኢና። ሕጂ ካብቲ ናይ ቀደም ስታይል ናብዚ ከምዚ ሕጂ ስታይል ክትቅይርዮ ከለኺ፣ ቀዳማይ ክንሪኦ ደሊና ዘለና እንታይ እዩ ደሪኹኪ፣ ከምኡ ድማ ከመይ ረኺብክዮ ነዚ ሓድሽ ቅዲ፣ ሓድሽ ጸጉሪ፣ ሓጺር ጸጉሪ ኣብ ህይወትኪ እንታይ ለውጢ ረኺብክሉ? በዚኣ ክንጅምር መጀመርያ። ያ፣ ቴንክ ዩ። ሰላም ክብለኩም ይፈቱ። ኣነ ኸዓ ከመይ ቀኒኹም፣ ከመይ ኣለኹም? ሰናይ ክትኮኑ ካብ ልቢ ትምኒተይ እዩ። ነዊሕ ኮይኑ ተጣፊእና ቀኒና፣ ኣጋጣሚ ናይ ኩነታት ጉዳይ እዩ። ብዛዕባ ጸጉሪ፣ ሓቂ ዘረባ ከልግሶ እንከለኹ ዕረፍቲ ደልየ ኣልጊሰዮ። ከዕርፍ ደልየ በቃ፣ ምሻሎ፣ ሰላም ክረክብ ደልየ። ቅድም ቀደም ዝነበረንን ሕጅን ምስኡ ኣዛማሚደ ብጣዕሚ ዓቢ ለውጢ ኣለዎ። ሕጂ እቲ ቀንዲ እንታይ ዝበሃል ዝገበረኒ ከዕርፍ ደልየ። ካብ ምሻሎ ብጣዕሚ ኣድኪምኒ ነይሩ እቲ ጸጉረይ። እንታይ ተሰሚዕኪ ተልካኒ ኸዓ ብጣዕሚ ሓጎስ እዩ ዝስምዓኒ፣ ውሽጣዊ ሰላም ኣለዎ ህይወተይ። ነገራት ብዙሕ ሴፍ ክገብር፣ ግዜ ካብ ኩሉ ግዜ ሴፍ ክገብር ጀሚረ ኣለኹ። ከምቲ ቀደም ኣይኮንኩን። ጸጉረይ ከይዕረኹ ኣይወጽን እየ ዝብለሉ ግዜታት እውን ነይሩ። ጸጉረይ ከምዚ ኢሉ ኣሎ ኣይወጽን እየ። ሎሚ ግን፣ እንታይ ድበሃል፣ ኣብ ዝኾነ ግዜ ትስእ ኢለ ክኸይድ ከም ዝኽእል ተረዲእኒ ማለት እዩ። ይገብሮ ከ ኣለኹ ማለት እዩ። ግን እንታይ እዩ፣ ምስ ናይ ወዳት ወላ ሓንቲ ዘራኽብ ነገር የብሉን። ጸጉረይ ተላጽዩ እዩ ዘሎ። ጥራይ ንእሽተይ ጥራይ እንታይ ድበሃል ገይረዮ፣ ሓኺኸ እየ ኣልጊሰዮ ብምሉኡ ማለት እዩ። ሓድሽ ጸጉሪ፣ ጥዑይ ጸጉሪ ንኽወጻለይ ማለት እዩ። ንዕኡ ንኽገብር እየ ነዚኣ ጸጉረይ ላጽየዮ። ያ፣ ጽቡቕ እስምዓኒ ኣሎ፣ ጽቡቕ ደስ ኢልኒ ኸኣ። ያ። ብሓፈሻ፣ ብዛዕባ ጸጉሪ ክዝረብ ከሎ ሓደ ዓቢ ጽላት እዩ። ምኽንያቱ፣ ጸጉሪ ብባህሊ ይኹን፣ ብኣነባብራ ይኹን፣ ብቢዝነስ ይኹን፣ ብዙሕ ፑሽ ዘለዎ ወይ ከዓ ጸቕጥታት ዘለዎ ሴክተር እውን ክንብሎ ንኽእል ኢና። ንኣብነት፣ እቲ ናይ ሄር ኬር ዝበሃል ኢንዱስትሪ ብዓለም ደረጃ ተሪኢኻዮ፣ ኣዝዩ ሰፊሕ፣ ክሳብ 100 ቢልዮን ናይ ኣሜሪካ ዶላርስ ንዓመት ዝንቀሳቐሰሉ ዓቢ ሴክተር እዩ። ስለዚ፣ ጸጉሪ ከም ዘድልየካ ብሓይሊ እዮም ከእምኑኻ ዝደልዩ። ምኽንያቱ ካበይ ሰብ ክገዝእ ክኽእል ኣለዎ። ስለዚ ምስ ጸጉሪ ዝተሓሓዝ ቢዝነስ ኣዝዩ ብዙሕ ስለ ዝኾነ፣ ከምዚ ጸጉርኻ ኩሉ ግዜ ኣድላይ ክፋል ናትካ ምዃኑ ብዝተፈላለየ መልክዕ ናይ ኣድቨርታይዝመንት ገይሮም የእምኑኻ ማለት እዩ። እዚ ሕጂ ድሕሪ ምድግጋም ክፋል ናይቲ ሕብረተሰብ እውን ይኸውን እዩ። ዋላ ኣብቲ ባህልና እንተተመሊስካ እውን ብዙሕ ንጸጉሪ ጽቡቕ ምዃኑ ዝገልጽ ቀሊል ኣይኮነን። ዘውዘው ዝበለ ጸጉራ እናበልካ ዝድረፍን ዝዝየምን ውሑድ እውን ኣይኮነን። ሕጂ ተራ ናይ ጸጉሪ ኣብ ደቂ ኣንስትዮ ወይ ከኣ ኣብ ጽባቐ ናተንሲ ወይ ኣብቲ ስምዒት ናይ ጽባቐ ናተንሲ ክንዲ ምንታይ ኢልኪ ትኣምኒ? ኣብቲ ኣተዓባብያኽን ዝያዳ ደቂ ኣንስትዮ፣ ኣነ ከም ወዲ ርእይቶ ናተይ ክህብ እኽእል እንድየ። ኣብ ደቂ ኣንስትዮ ግን እንታይ ተራ ኣለዎ ኣብ መልክዕ ናይ ጓል ኣንስተይቲ ጸጉሪ ኢልኪ ትኣምኒ? ያ፣ ጽቡቕ ሕቶ እዩ። ናብታ ኣተዓባብያይ ክምለስ እየ። ኣነ ዝዓበኽዎ ምስ እንዳ ኣባሓጎይ እየ ዓብየ፣ ዓባየይ ኣዕብያትኒ፣ ኣዲኣ ንደይ ማለት እዩ። ሕጂ ግዜ ኣይነበራን፣ ብዙሕ ግዜ እንታይ ድበሃል ክትገብረኒ። ብፍላይ ኣብ ክረምቲ፣ ክረምቲ ጸጉረይ ኣይፈልጦን እየ ነይረ ኣነ። ኩሉ ግዜ እየ ዝላጸ ነይረ። ቆልዑ ኮይንና በቃ ከምዚ ገይሮም እዮም ዝጥፍጥፉኒ ነይሮም፣ ይዝክሮ ማለት እዩ። ሕጂ ኩሉ ግዜ እንታይ ትብል ነይራ፣ ጸጉሪ እንድሕር ላጺኻዮ ሲ፣ ካብ ውሽጢ እንድሕር ኣልጊስካዮ፣ ጽቡቕ ጸጉሪ ንኽወጽእ ሲ ቦታ ትገድፈሉ ኣለኻ። ወላ ንቆልዓ፣ ሕጂ ቆልዓ ምስ ተወልደ ሲ እንታይ ንገብሮ? ምስቲ ዝተወለደ ጸጉሪ ይኮና ነዕብዮ ብዙሕ ግዜ። ንጸጉሪ ሲ ትላጽዮ ኢኻ፣ ካልእ ጸጉሪ ኢኻ እንታይ ዝበሃል ትገብሮ፣ ካልእ ጸጉሪ ኸዓ ጽቡቕ ጸጉሪ ይወጸሉ ማለት እዩ። ሕጂ ምስቲ ጸጉሪ ኸዓ መልክዕ ናይ ጓል ኣንስተይቲ ገይሩ እዩ ዝቑጸር። ያ ኸዓ መልክዕ ናይ ጓል ኣንስተይቲ እዩ ማለት። ግን እንታይ ኣሎ፣ ኣሎ ነገራት ክትጥቀመሎም ክጠቕመካ ዝኽእል ነገራት ኣሎ፣ ዘይጠቕመካ ነገራት እውን ኣሎ። ሕጂ እንድሕር ከምዚ ዘሸግረካ ጸጉሪ እንድሕር ኮይኑስ ኣብ ምንታይ እዩ መልክዕ ክኸውን? ኣሸጊርካ ክንደይ ግዜ ወሲድልካ፣ ክንደይ ደኺምካ፣ ክንደይ ኣቢልካ። ኣብ ዓድና እኮ እንዳ ምሻጥ ኬድካ ሕሱር እዩ እውን ክትምሸጥ ትኽእል ኢኻ። ዋላ ኣብኡ ከማን ዘይምሸጥ ነርና፣ ኣብ ገዛውቲ ነንሕድሕድካ ኢኻ ትማሻሸጥ፣ ትቋነን ነንሕድሕድካ ገለ። ኣብዚ ግን፣ ኣብዚ ምዕቡል ዓለም ግን ኣነ እንዳ ምሻጥ ከይደ ኣይፈልጥን እየ። እንታይ ኣይተሓዛለይ ምናልባት ኣነ እንዳ ምሻጥ ኣይፈልጦን እየ፣ ኣብዚ ከይደ ኣይፈልጥን እየ። ክኸይድ እንዳበልኩ ከለኹ ከይከድኩ ኣብ ከም ደረጃ በፂሐ ማለት እዩ። ሕጂ ብዙሕ ነገራት ኣሎ እንታይ ዝበሃል ትገብሮ። እንድሕር ኣድኪምካ ጽባቐ እንድሕር ትብሎ ኮንካ ኖርማል ጸጉሪ ዘየሸግረካ፣ ዘየድክመካ፣ ግዜ ዘይወስደልካ እንድሕር ኮይኑ የስ ጽባቐ ክትብሎ ትኽእል ኢኻ። እንድሕር ደድክመካ ኮይኑ ግዜ ዝወስደልካ ኮይኑ ግን ኣነ ንዓየ ናተይ እየ ዝገልጽ ዘለኹ። ምናልባት ካልእ ርእይቶ ክህልወክን ይኽእል፣ ካልእ ሓሳባት ክህልወክን ይኽእል። እቲ ሓሳባትና ሸር ክንገብሮ ጽቡቕ እዩ። እዚ እውን ብዙሕ ነገራት ግዜ ሴቭ ክትገብር ትኽእል፣ ሓደ ጥዕና ናይቲ ጨጉሪ ክትሕሉ ትኽእል፣ ብቐሊሉ ክትከናኸኖ ትኽእል ምሻሎ። እንደገና ከምዚ ብዙሕ ወፃኢታት ክተውፅእ ኣየገድደካን እዩ ይብል ኣነ ማለት እዩ። በዚኣ ክምልሰልካ ፈቱ ማለት እዩ። ያ ጽብቕቲ መልሲ እያ፣ ስፍሕ ዝበለት መልሲ እውን እያ ነይራ። ብሓፈሻ ኣነ ሕጂ ኣብ ናይ ጸጉሪ ደቂ ኣንስትዮ ክርኢ ከለኹ ናተይ ርእይቶ እዩ እዚ እውን፣ ብሓፈሻ ርእይቶና ኢና ንገልጽ ዘለና። ምናልባት እቲ ሰረት ናይ ጸጉሪ ኣብ ጸዓዱ ኤውሮጳውያን ወይ ከዓ ኣብ ምዕራባዊ ዓለም ዝነብሩ ህዝቢ ከምኡውን ኤስያውያን ተሪናዮ ተፈጥራዊ ጸጉረን ቀሊል እዩ ንክበቁል። ተኸናኸኖ ኣይትከናኸኖ፣ ኣስትዮ ኣይተስትዮ it's gonna go። ስለዚ ኢዚ ንዓን ንሜንቴናንስ እውን ቀለል ክብል ይኽእል እዩ። ሕጂ እቲ ጸገም ኣበይ ይመጽእ? ከምቲ ናይ ጸዓዱ ብተፈጥሮ ከምኡ ኮይኑ ዘሎ ጸጉርኻ ከምኡ ክትገብሮ ኣነ ከም ዝመስለኒ ናተይ ሪቶ ናይ ዝበዝሓ ኣፍሪቃውያን ጸጉሪ ንኽነውሕ ኢለ ኣይኮነን ተፈጢሩ። ግርማ ናቱ ኣብ ሓጺር እዩ። ምኽንያቱ ትርእዮ ኢኻ ነዚ ሓደ ሓደ ኣብ ኤርትራ ለምሽ ጸጉረን ኣለዎ፣ ዝበዝሐ ግን ለምሽ ኣይኮነን ጸጉሩ፣ ሓውሲ ናብ ለምሽ ዝኸደ ግን ብዙሕ ካብ ቆርጫጭ ማለት እዩ። እንታይ ማለት እዩ እዚ? እዚ ጸጉሪ እዚ ጽባቐ ኣለዎ። እቲ ጽባቐ ናቱ ሓጺር ከሎ እዩ ጽባቐ ናቱ። ስለዚ ካብታ ኖርማል ጽባቐኡ እናነውሐ ምስ ከደ ጾር እዩ ዝኸውን፣ ጸገም እዩ ዝኸውን፣ ክሳራ እዩ ዝኸውን፣ ብዙሕ ግዜን ብዙሕ ንዋትን ብዙሕ ጸገምን ይፈጥር። ሕጂ እታ ንዓይ ተሕዝነኒ ንእሽተይ ክፋል ማለት እዩ፣ ንእሽተይ እኳ ኣይኮነትን ኣገዳሲት ክፋል፣ ነቲ ዘለካ ጸጋታት ዘይኮነስ ንካልኦት ዝተዋህቦም ጸጋታት ክትረክብ ምፍታን እዩ። እዚ እንታይ እዩ እዚ? ናትካ ጸጉሪ ናትካ ጊፍት is not like that። ሕጂ እቲ ናትና ጸጋታት ክነዕብዮ ስለ ዘይከኣልና እቲ ናይ ካልእ ዓይነት ሕብረተሰባት ጸጋ ንሱ እዩ ጽባቐ ኮይኑ ዲፋይን ኮይኑ ዘሎ ብሚድያ ማለት እዩ። ስለዚ ንሕና ኢና ክንጽዕር ዘለና ነቲ ናትና ስታይል ነቲ ንዓና ንሳተን ህይወተን ቀሊል እዩ እቲ ጸጉረን ከምኡ ገይረን ክኸዳ ከለዋ it's easy for them። ነዚ ኣብ ዘሎ እቲ ኣብ ኣፍሪቃ ዘሎ ሕብረተሰብ ግን ቀሊል ኣይኮነን። ክሳራ ናይ ገንዘብ፣ ክሳራ ናይ ግዜ፣ ክሳራ ናይ ኩሉ እዩ ዘሎ። ስለዚ ንስኻ ንህይወትካ ዘቃልለልካ መንገዲ ከተናዲ ክትክእል ኣለካ። ኣብ መወዳእታ ጽባቐ ንዓኻ ጽቡቕ ኮይኑ ክስምዓካ ጥራይ እዩ ዘለዎ። ሰባት ጽብቕቲ ኣለኹ ክብሉኺ ወይ ሰባት ከምዚ ኣለኻ ኢሎም ንመልክዕካ ዲፋይን ንክገብሩልካ ኢልካ ክትጽዕር የብልካ። ንስኻ ውሽጥኻ እንታይ ጽባቐ ይስምዓካ? ብቐሊሉ ጽቡቕ ኮንካ ዝስምዓካ እንተሎ that's pure definition ናይ ጽባቐ። ንስኻ ንነብስኻ ከምቲ ዝበልክዮ ኣብ ሓጺር ግዜ ሙቭ ጌርኪ እቲ ዘድልየኪ ጌርኪ ናብቲ ካልእ ኣተኩሮ። ምክንያቱ ኣብ ኖርማል ግዜ ነዊሕ ጸጉሪ ዘለዋ ጓል ተበገስ ተልካዮ you need to give her time። እኹል ትሩፍ ግዜ ከድልያ እዩ። ምክንያቱ መዓት ጾር እዩ ዘለዎ እቲ ጸጉሪ። ኢንፋክት ምስ ሓደ ነዊሕ ጸጉሪ ዝነበሮ ዓርከይ እውን ተዘራሪበ ነይረ። ብጣዕሚ እዩ ከቢድ ኢልዎ ዋላ ብጣዕሚ እዩ ከቢድ። ምስቲ ሽዑ ዝነበረን ሕጂ ክሪኦ ከለኹን ሰማይ ምድርን እዩ። ወፃኢታቱ፣ ግዜታቱ፣ ኩሉ ነገር ፀቕጢ እዩ ዝፈጥረልካ። ኣብ ምንቲ ምንታይ ድማ ክንድዚ ፀቕጢ? ምክንያቱ ክንድኡ ፀቕጢ ጌርካ ፍልይ ዝበለ ኣጉልሕ ኣቢሉ ዘርእየልካ መልክዕ እውን የብሉን ክንብል ንኽእል። እታ ሓንቲ ብዛዕባ ክንክን ናይ ፀጉሪ ሕጂ ኣብኣ ጠቒስክያ ፀኒሕኪ። ብሓፈሻ ክሳብ ክንደይ እዩ ክቡር ፀጉሪ? ኣንፈት ክትብኒ ደልየ ኣለኹ። ምክንያቱ ኣብዚ ምዕቡል ዓለም ኣብዚ ናይ ደቂ ኣንስትዮ ሰክሽን ናይ ሻምፖ ወይ ገለመለ እንተኣቲኻ ሾክ ኢኻ ትኸውን። እቲ ብዝሒ እቲ ንኣብነት ኣብዚ ዓድና ሚለር ዝበሃል ኣሎ፣ ኣብ ጀርመን እውን ኣሎ፣ ናይ ደቂ ኣንስትዮ እዩ ብሓፈሻ ክትሪኦ ከለኻ እቲ ቦታ how much ኣብ ኮዝመቲክስን ኣብ ፀጉርን ዘተኮረ ንብረት ከም ዘሎ ክትርኢ ከለኻ it's shocking። ስለዚ ክሳብ ክንደይ ክቡር እዩ፣ ክሳብ ክንደይ ግዜ ይወስድ፣ ክሳብ ክንደይ ኣብ ቁጠባኻ እውን ፀቕጢ ይፈጥር? እስከ ቁሩብ ብዛዕባ ዳሲስ ክተዛረብ። ያ ፅቡቕ ሕቶ እዩ። ክቡር እዩ ኩሉ፣ ዋላ እቲ ሻምፖታት ንገዝኦ ሓቂ ዘረባ ብፍላይ ኣብ ገለገለ ኣብዚ ሱፐርማርኬታት እዚ ትብሎ ፀናሕካ ንዓና ዝሰማማዓና ገለገለ ደይንረኽቦ ኣሎ። ካብ ካልእ ድኳናት ንገዝኦ ከምዚ ናይ ቱርኪ ድዩ ገለ እንዳ ዓረብ ድዩ እንዳ ሓበሻ ድዩ ገለ ንገዝኦ ኣሎ። ክብር ዝበለ እዩ፣ እሱ እውን ቀሊል ዋጋ ኣይኮነን ዘለዎ። ግን ሓፈሻዊ ሰለስተ ዓይነት ፀጉሪ ኣለዉ። ሕጂ ናተይ ሓደ ካብኦም ነይሩ። ከምዚ ሰንሰቲቭ ዓይነት ምሻሎ ዝኾነ ነገር ደየፃወር ፀጉሪ ዓይነት ፀጉሪ ኣሎ። እቲ ሓደ ከዓ ዝኾነ ነገር ሂብካዮ፣ ዝኾነ ዓይነት ኬሚካል ሂብካዮ ዋላ ሓንቲ ነገር ዘይኮን ኩሉ ግዜ ዝፅብቕ ፀጉሪ ኣሎ። ገለ ገለ ፀጉሪ ከዓ ኣሎ፣ ኬሚካል ወሲዱ ሓንሳብ ይሰማምዖ ሓንሳብ ዘይሰማምዖ ዓይነት ፀጉሪ ኣሎ። ሕጂ ንዓይ ሕጂ ብናተይ እንድሕር ኣቢለ ብዙሕ ነገር ይገዝእ ነይረ። ሓደ ሓደ ግዜ ዝኾነ ኬሚካል ዝገበርኩሉ ደሪቑ እቲ ፀጉሪ፣ ወላ ሓንቲ ነገር ክትገብሮ ይትኽእል ኢኻ። ሕጂ እንድሕር ደሪቑ ዝኾነ ነገር ኢኻ መለስለሲ ድኸውን ነገር ክገዝእ ዝገዝኦ ዝነበርኩ ክቡር እዩ። ምሻሎ ንፀጉሪ ኢለ ክሳዕ ክንድኡ ኢንቨስት ክገብር ሲ፣ ዋ፣ it's not fair ኢለ ብጣዕሚ ይሓርቕ ነይረ። ሕጂ ነገራት ክቡር እዩ። ሓደ ሓደ ግዜ እንዳንፀርፀርኩ ይገዝኦ ነይረ። ንምንታይ ከም ዝገብር ኣለኹ። ሕጂ ሓደ ሓደ ግዜ ኣሎ ባዕልኻ ተባላሽዎ ነቲ ፀጉሪ ኣሎ። ሓደ ሓደ ግዜ ከዓ ብነብሱ ብተፈጥሮ ፅቡቅ ኮይኑ በቲ ናቱ ናቹራል ክኸይድ ከሎ እዩ እቲ ዝበለፀ ነቲ ፀጉሪ ማለት እዩ። ኣነ ሕጂ ዝኾነ ኬሚካል ዝገበርኩሉ እዩ ኣብ ከምኡ ደረጃ በፂሑ። ምክንያቱ እዚ ናይ ቅድሚተይ ብጣዕሚ ድኽም ዝበለ ፀጉሪ እዩ ነይሩ። ሕጂ እንታይ ዛስዋየ ንዕኡ ሃንደበት ምፅእ ኢለ ብዙሕ ግዜ ይሓስቦ ነይረ። ሃንደበት ምፅእ ኢለ ደልገስክዎ ማለት እዩ። ሕጂ ሓደ ነቲ ጥዕና ናይቲ ፀጉሪ ክትሕሉ እንድሕር ደሊኻ፣ ምሻሎ ነቲ ዋጋታትካ ሓንሳብ ከዓ ሴፍ ክትገብር፣ ነቲ ተውፅኦ ዝነበርካ ብዙሕ ኣብ ፀጉርካ ኢንቨስት ትገብሮ ነበርካ ሓንሳብ እስከ ግልል ኢልካ ብዘይ ወላ ሓደ ነገር ኣብ ገዛኻ ዘለካ ብሓንሳብ ኮንካ ሸር ትገብሮ ዘይቲ ንኣብነት ኩልኻ ትጥቀመሉ ዘይቲ፣ ዘይቲ ጥራይ እያ ትደልየካ እዛ ፀጉሪ። ኣነ ወላ ሓንቲ ኣይገበርኩን ከምዚ ፋሕሻዊ ንኸይመስል ማለት እዩ። ንዓ ጥራይ ግብር ኣቢልካ ብኸምኡ ክትፍትኖ ክትክእል ኣለካ። ቅልል ክብለልካ እቲ ህይወትካ፣ ፍኹስ ዝበለ። ኣነ ሕጂ ከምኡ እዩ ዝስምዓኒ። በቃ ወላ ሓንቲ ነገር ብዛዕባ ፀጉሪ ቀደም በሺ በንፃሩ ካብ ድገርመካ ማለት እዩ። ቀደም ብዙሕ ግዜ ይቆርፆ ነይረ፣ ሓፂር ይገብሮ ነይረ፣ ሓፂር ይገብሮ፣ ይቆርፆ፣ እቲ ጫፍ ጫፉ ተባላሽዩ ኢለ ይቆርፆ ነይረ። ሕጂ ቀደም ክቆርፆ እንከለኹ ጫፍ ጫፉን ሕጂ ክቆርፆ፣ ሕጂ ብሙሉእ ሓኺኸ ምስ ኣልገስኮ ሰማይን ምድርን እዩ ኣብ ንዓይ ዝስማዓኒ ማለት እዩ። ቀደም ንምንታይ ቆሪፀዮ በቃ እዚስ መራ ሓፂረዮ ይብል ነይረ። ሎሚ ግን ምስ ላፀኽዎ ግን እቲ ናይ ቀደም ስእለይ ከማን ኣይሪኦን ዘለኹ። ምሻሎ ብገለ ኣጋጣሚታት እንታይ ዝበሃል ትገብር ኢኻ ብጣዕሚ ሰላም ዘለዎ ነገራት። ሕጂ ነቲ ጨጉሪ ራሲ፣ ሓደ ሓደ ግዜ እቲ ዝጠቕሞ ሓደ ሓደ ክንህቦ ኣለና እዩ ኢለ ኣነ በዛ ነብሰይ ማለት እዩ። እዚ ናተይ ርእይቶ እዩ። ናትኩም ርእይቶ ከዓ ያ። ማለት እዩ። I think እቲ ሎጂክ እውን ንሱ እዩ። እቲ it's not about money። ገንዘብ ሴቭ ንምግባር እኳ ኣገዳሲ እንተኾነ እቲ ዝዓበየ ክቡር ነገር ኣብ ህይወት ግዜ እዩ። ግዜ እዩ። ግዜ ሴቭ ክትገብር ትኽእል እንድሕር ኮይንካ ዓቢ ጸጋ እዩ። ካልኣይ ድማ ክንደይ ግዜ ኣሎ ጸጉረይ ሕማቕ ኣሎ፣ bad hair day ይብሉ ጸዓዱ ደቂ ኣንስትዮ፣ ሕማቕ ጸጉሪ መዓልቲ ይብላ። So ብሰንኩ ካብ ደስ ዝበላካ ተርፈሉ ግዜ እውን ኣሎ። ጸጉረይ እንታይ ክገብሮ፣ ኣብ ሓንቲ ክገብሮ ኣይክእልን እየ፣ ክወፅእ ኣይክእልን እየ ዝበሃለሉ ግዜ ብዙሕ መድረኽ ኣሎ። እዚ ጃብ ሕብረተሰብና ይረአ እዩ። ኖርማል ሃንደበት ጓል ውፅእ ኢላ ሻሂ ክትሰቲ ይኸብዳ እዩ። ምስቲ ጸጉሪ ብዙሕ ክንክን ስለ ንዓይ ዘድልያ። ሕጂ ተስተውዕለለይ ተይልካ ክንደይ ወርሒ ኮይኑ ኣሎ ዳርጋ ጨጉረይ ፈንዮ ጥራይ እየ ከይድ ነይረ። ያ። ዝርግሖ ጥራይ ነይረ፣ ኣይምሸጦን እየ ነይረ። ወላ ይሓጽቦ ስፖርት ክንገብር ከለና ሓደ ሓደ ግዜ በቃ እሞ ክርህፅ እዩ፣ ሕጂ ክሕፀቦ ስለ ዘይክእል፣ ማሲ ተዘውትሪ እንዲኺ፣ ግን ሓደ ሓደ ግዜ ዕንቅፋት ይኾነኪ ነይሩ እውን ኣብቲ ካሙታት ፍሌክሲቢሊቲ። ስለዚ እቲ ነዊሕ ፀጉሪ፣ ገለገለ ኣወዳት ብማዕረ ኮይንካ ክትሪኣ ከለኻ ነዊሕ ፀጉራ ገለገላ ክትብል ትኽእል፣ ምሳኻ ክትነብር ምስ ጀመረት ግን ርግፀኛ እየ እቲ ኢንጆይመንት ናቱ እናጎደለ እዩ ዝኸይድ። ነዊሕ ፀጉሪ ብኩሉ ነገር ፀገማት ስለ ዝፈጥር፣ ስለ ዘደናጉየካ ኣብ ስራሕካ ክሽቑረር፣ ኣነ ሕጂ ንኣብነት ብዙሕ ትሽቑረር ሰብ ኣይኮንኩን፣ ግን ጓል ክሽቑረር ኣይፈቱን እየ። ሪላክስድ ኮይና፣ ምክንያቱ ንዓይ ትርእይኒ ኢኺ፣ just 10 minutes እዩ ዝወስደለይ ይቀራረብ። ኣብ 10 minutes I'm ready already። ያ። ስለዚ እቲ ከምዚ ንሕና እቲ ጸጋታት ከለና ሲ ናትክን ግን ዝኩሉ ኣደራዕ ክስከማ ዝተገበረ እቲ ሶሳይቲ ከም ገይርዎ፣ እቲ ሕብረተሰብ እዩ ከም ገይርዎ። ጸጉርኺ ነዊሕ ክኸውን ኣለዎ፣ ከምዚ ክኸውን ኣለዎ። ካብኡ ዝተረፈ ድማ ሚድያ ብኣድቨርታይዝመንት ጸጉሪ ከም ተጌርካሉ፣ ከም ተጌርካሉ፣ ከም ተጌርካሉ። It's a lot of work። ነዚ ኩሉ እልይ ኣቢልካ ሰላም ዘለዎ ኢዚ ላይፍ፣ the ultimate፣ እቲ ናይ መወዳእታ ጽባቐ ናይ ህይወት ቅልል ዝበለ ህይወት እዩ። ፍኹስ ዝበለ ህይወት፣ እቲ ዝጠዓመን ዝጸበቐን ህይወት እዩ። ስለዚ ሕጂ ሓንቲ ከም ሓውሲ ጆክ እያ እዚኣ። ወዲ እንተትኾን ነርክ ካብ ናይ ወዳትሲ እንታይ ደስ ዝብለክ ክፋል ኣሎ? ኣነ እውን ንእሽተይ ክዛረብ ክፍትን እያ መወዳእታ። ካብ ናይ ወዳት ደጋዊ ንዘውትሮ ዲ ነገራሲ ኣነ ወዲ እንተዝኸውን ነይረ ዘብለክስ እንታይ ኣሎ? ጽብቕቲ ሕቶ እያ እዚኣ። ኣነ ኖርማሊ ትፈልጥ ኢኻ፣ ከምዚ ወዶ ወዶ ኮይነ እየ ዓብየ፣ ወላ ኣተዓባብያይ ከምኡ እዩ። ወዶ ወዶ ኣብ ካንሾለይ ኣወዳት ጥራይ እዮም ነይሮም፣ ካባይ ድንእሱ ኣወዳት ጥራይ እዮም ነይሮም፣ ኣሕዋተይ ኣወዳት ጥራይ እዮም ነይሮም። ምስኦም ሲ ከምኦም ክኸውን እንዳበልኩ እንዳጎይኩ እየ ዓብየ። ወላ ሓደ ሓደ ግዜ ሓፂር ስረ ናቶም ይኽደን፣ ገለ መለ ገለ፣ ሓደ ሓደ ግዜ እውን ናትካ ማልያታት ገለ ይኽደን እየ ኣብ ገዛ። ምስ ወዲ ሕጂ ወዲ ቅልል ዝበለ እዩ ህይወቱ። ኣነ ሕጂ ይዝክሮ እየ ከመይ ንምንታይ ኣብ ከምዚ መድረኽ በፂሐ እኮ ፈልጠ እየ። ከምዚ ኣመና ናብቲ ናይ ጓል ክበፅሕ ወይ ኣብቲ ናይ ቴና ደቂ ኣንስትዮ ንክበፅሕ ዘብፅሓኒ ትዝክር ኢኻ። ከምዚ ኢልክ ክትከዲ ገለ ትብለኒ ነርካ ዋላ እስኻ። ከምዚ ኢልክ ክትከዲ፣ ከምዚ ኢልክ ክትከዲ፣ ከምዚ ኢልክ ክትከዲ ገለ። ሕጂ ምስ ከምኡታት እስኻ ከዓ እስከ እዋ ኣታ እዚኣ እባ ከብላለኒ፣ እዚኣ ክገድፋለኒ፣ እዚኣ ክገድፋለኒ እንዳበልካ ነገራት እንዳቀያየርካዮም፣ እንዳቀያየርካዮም ትኸይድ። ከም ወዲ ግን ኣነ ከምቲ ናይ ቀደም፣ እታ ናይ ቀደም ትርሓስ ኣነ ክዝክራ እንከለኹ ኖርማል እዩ ነይሩ ህይወተይ። ዋላ ሓንቲ ነገር ከምዚ ከብድ ዝበለ ህይወት ኣይኮነን ነይሩኒ። ኣወዳትሲ፣ ኩሎም ኣወዳት ኮ ኣይኮነን ሕጂ ሓደ እቶም ዝበዝሑ ከምዚ ኣመና ጽባቐ ክስታይ ዘይገብሩ። ሕጂ ከም ንኣብነት ንዓኻ ማለት እዩ ኤግዛምፕል ክወስዶ ኮይነ ከማኻ እንድሕር ክኸውን ኮይነ ብጣዕሚ ቀሊል እዩ እቲ ህይወትካ። ኣነ ደስ ዝብለኒ ከምኡ ክኸውን። ምክንያቱ፣ 10 ግዜ ጭንቀት፣ ስትረስ ክገብረለይ ኣይደልን እየ። ኣነ ከዓ ሓደ ሓደ ግዜ ይዛረብ እየ፣ ከም ስቕ ዝብል ሰብ ኣይኮንኩን። ይዛረብ እየ፣ እዚ ከምዚ ኮይኑ፣ እዚ ከምዚ ኮይኑ ገለ ኢለስ ይዛረብ እየ ምስኡ እንታይ ዝበሃል ገብር። ስለዚ ናይ ኣወዳት ህይወት ቀሊል እዩ ይብል ኣነ። ከምዚ ናትካ እንድሕር ኮይኖም እቶም ካልኦት ኣወዳት ማለት እዩ። ብጣዕሚ ፈኪስ እዩ እቲ ህይወት። I think፣ እቲ ጽቡቕ ኣሎ፣ እቲ ኣፍኪስካዮ ዝፈኩስ እምበር ዘኽብድዎ እውን ኣይሰኣኑን እዮም። ኣነ ኸዓ ካብ ናይ ኣዋልድ ባህሪ፣ እንታይ እንተትወስደ ትብልኒ፣ ጓል ኮይነ ከም ወዲ ምነበርኩ እየ ዝብል። ምኽንያቱ፣ there's no way፣ እቲ ኮምፕሌክሲቲ ናትክን፣ ብጣዕሚ እዩ ከም ኣሕዋተይ ብጣዕሚ እዩ ዝስምዓኒ። ይፈልጥ እየ እቲ ጽባቐ ናትክን ኣዝዩ ስራሕ ከም ዘድልዮ። ጽብቕቲ ጓል ክትሪኣ ከለኻ፣ ብዙሕ ግዜ እውን ወሲድላ ከም ዘሎ፣ ከተድንቐላ ከም ዘለካ ይርድኣኒ እዩ። ስለዚ ፌርነስ የብሉን እቲ ህይወት፣ ዋላ እቲ ክዳንና፣ ዋላ እቲ ህይወትና ክሪኦ ከለኹ፣ so easy እዩ ናይ ወዲ ነገር። ብኻልእ ግን እቲ ጽባቐ፣ እቲ ሓልዮት፣ እቲ ድንጋጼ ናይ ደቂ ኣንስትዮ እዚ ደስ ዝብለኒ ማለት እዩ። ኩሉ ግዜ ፍልይ ዝበለ ድንጋጼ፣ ሓልዮት፣ ክፋል ናይ እዚታት ኣብ ፈቃራት ናይ ምዃን ክእለት፣ እዚታት ኣሎ፣ እቲ ርህራሄ ኣብታት እዚታት ኣሎ፣ እቲ ዘብህገካ ቁሩብ ኣወዳት ኣብዚ ንቕጽ ዝበልና ኢና ክብል እኽእል፣ ትርር ዝበልና ኢና ክብል እኽእል። ብተዛማዲ እምበር ኣወዳት እውን ከምኡ የለውን ማለት ኣይኮነን። ብዝኾነ ኣብ መወዳእታ ትብልዮ ብዛዕባ ናይ ጸጉሪ፣ ከም መዛዘሚ ትብልዮ ነገር እንተሎ እንታይ ኣሎ? ንዓኺ መድረኽ ክኸፍተልኪ ከይናዋሕና ክንውዳእ። ማለት እንታይ እዩ ከምዚ ብዙሕ ግዜ ማለት እዩ፣ ንነብስናሲ ምሻሎ ሓደ ሓደ ግዜ፣ ከምዚ ኣይትዕልልን ኢኻ ምስ ነብስኻ ወይ፣ እንታይ ይደሊ፣ ኣካላትካ ወይ ጸጉርኻ፣ ሓደ ሓደ ግዜ መድሃኒት ይደሊ። እቲ መድሃኒት ግን ካብ ድኳን ከድካ ክትገዝኦ ኣብ ኢድካ ዘሎ መድሃኒት፣ ምናልባት ናተይ መድሃኒት ኣብ ኢደይ እዩ ነይሩ። ከይደ ንድኳን ክኸይድ ወይ ገለ ኣይኮነን ነይሩ። ናይ ብሓቂ 10 ሻምፖ ንኽቕይር ኣይኮነን ወይ ዘይቲ ንኽቕይር ኣይኮነን ወይ ገለ ንኽቕይር ኣይኮነን ነይሩ እቲ መድሃኒት ማለት እዩ። ጃስት እታ መድሃኒት ኣነ ዝረኸብኳ ኣልጊሰ ሓድሽ ጥዑይ ጸጉሪ ንኽመጸኒ ጥራይ እዩ ነይሩ እቲ መድሃኒት። ሕጂ ከምዚ ናተይ ጸጉሪ ዘጋጥሞ ሰብ ክህሉ ይኽእል እዩ። ግን፣ ነስተውዕለሉ እንታይ እዩ እቲ ዝደሊ ዘሎ ካባና ምሻሎ። ሓደ ሓደ ግዜ ኸዓ ቅልል ዝበለ ህይወት፣ ፍኹስ ዝበለ ህይወት። ሓደ ሓደ ግዜስ ምሻሎ ነገራት ኣለዉ ዝኸብዱኻ፣ ቅልል ክብሉልካ ትደልዮም ነገራት ኣለዉ። ክተቕልሎ ኸዓ ክትሓስብ ክትክእል ኣለካ፣ ባዕልኻ ክተቕልሎ። ኣነ ከምኡ እየ ዝብል። ከምዚ ንዓይ ፍኹስ ኢልኒ ዘሎ፣ ቅልል ኢልኒ፣ ዝኾነ ነገር ከም ድሌተይ ክገብር ዝኽእል ዘለኹ፣ ከምኡ ክኾነልክን ከዓ ንዓኽን ተስፋ ይገብር። በዚኣ ክዛዝማ። የስ፣ ጸጉርኻ ምቑራጽ ቁሩብ ትብዓት ክወስድ ይኽእል እዩ። ጸጉርኽን ቁረጽ ኣይኮና ንብል ዘለና፣ has to be clear። ንሕና ንብል ዘለና ግን ህይወት ክቀለልኪ፣ ኩሉ ግዜ ክትጣፍእ ክትክእል ኣለኪ። ምፍታን ከዓ ጽቡቕ ነገር እዩ። ምኽንያቱ ጸጉሪ ናይ ኣምላኽ ህያብ እዩ፣ ክበቁል እዩ ድማ፣ ሰብ ኣይኮነን ዝተኽለልካን ዘብለልካን። ስለዚ እቲ ፓወር ናትካ ናይ ጽባቐኻ ናይ ህይወትካ ሓይሊ ናባኻ ምለሶ። እንታይ እሱ ኸ? እቲ ካብ ዝተፈላለየ ማሽናትን ብገለን ብገለን ብገለን፣ just take your power፣ ኣባኻ ወሲድካ ከምዚ ናይ ቲቲ ሓድሽ ስታይል፣ እስከ ክንደይ ኣለኹም ናይ ቲቲ ስታይል ዝፈተኹሞ ኣብ ኮሜንት እውን ክጽበየኩም እየ። I really love this style። ሓጺር ጸጉሪ ኣነ ካብ ቀደም ይፈቱ እየ፣ ናይ ጓል ኣንስተይቲ ማለት እዩ። ምኽንያቱ፣ ኩሉ ግዜ እተን ኢምፖርታንት ደቂ ኣንስትዮ፣ ተሪኻየን እውን ሓጺር እዩ ጸጉረን፣ because they would never have time to take care of that። ስለዚ እንታይ ማለት እዩ፣ ሓጺር ጸጉሪ ክትገብራ ኣለክን ማለት ዘይኮነስ፣ እቲ ጸጉርኽን ካብ ዝግብኦ ንላዕሊ ኣደራዕ ክኸውን ኣይተፍቅዳሉ። ሰያት ዕላማ ድሕሪ ብቐሊሉ ጽቡቕ ጸጉሪ እንተለክን ግርም፣ ከምኡ ኢና ንደሊ። ጾር እንተኾይንክን ግን cut it out። So ኣሊኽን ርጉእ ዝኾነ ሰላም ዘለዎ ህይወት ክትነብራሉ ትኽእላ ኣብነት እውን ኣሎ። ብዙሓት እውን ዝገበርዎ እዩ። ይበቁል እዩ ድማ ግዲ የብልክንን። ይበቁል እዩ። ካብኡ ተረፈ ግን ናይ ሎሚ ትምህርቲ ወይ ናይ ሎሚ ክገርመካሲ፣ ዕላልና ከይበልካሲ፣ ሓንቲ ጓል ገዛውተይ ኣላ ዝፈትዋ፣ መተዓቢተይ ማለት እዩ። ስምረት ሽማ ካናዳ ኣላ። ብቐዳማይ ኣይነገርኩዋን ከማን ኣነ ጸጉረይ ከም ዝቆረጽኮ፣ ከም ዝላጸኾ ማለት ተላጽያ ምስ ረኣኽዋስ፣ I was like፣ ምሻሎ ብጣዕሚ፣ እንታይ ዝበሃል፣ ሕጂ ንሳ I think ደስ ኢልዋ እዩ ነይሩ፣ ምሻሎ እቲ ከም ዝፈኾሳ ገለ እንታይ ዝበሃል። ሕጂ ገለ ገለ ደቂ ኣንስትዮ እኮ ኣለዋ፣ ነቲ ነገራት ዝገብራ እኮ ኣለዋ፣ ገለ ይርእየ እያ ነውን። ሕጂ ምናልባት ናተይ ስለ ውፅእ ኢላ ስለ ዘይፀንሐት ሕጂ እያ ሃንደበት እንታይ ዝበሃል ትኾን ዘላ። ካልኣይ ከምኡ ጥራይ ዘይኮነስ ሕፅር ምባል ዋላ ከም ዘለዎ ሲ ዋላ ኣብ ሓውሲ ኣፍሮ ጌርካ ፀጉሪ ናትና እቲ ቆርጫጭ ብፍላይ ንኣፍሮ ይግርሞ። ጸዓዱ እኮ ኣፍሮ ክኾነ ኣይክእልን እዩ ጸጉረን። They always worry ከሚካል እዩ ዝገብራሉ ኣፍሮ መጋባ። እቲ ናትና ጽባቐ ግን we don't use it. That's a problem. ኣብቲ ናቶም ንኽንከይድ ግዜና ነጥፎ፣ ካብ ናትና ጽባቐ ኢንጆይ ንገብሮ። ንሳ እያ ድማ እታ መልእኽቲ፣ enjoy our beauty። ከም ዘለና ከምቲ ኣምላኽ ዝፈጠረና ኢንጆይ ንግበራ። ብዙሕ ኣብ ናይ ደጋዊ ሃለኽለኽ ወይ ክሳራታት ኣይንእቶ። ተረጋጊና ሰላም ዘለዎ ህይወት ክንነብር እናተማሕፀንኩ ናይ ሎሚ ቪድዮ ኣብዚ ወዲና ኣለና። ንቲታ ኣተባብዑለይ ኢኹም ኣብ ዝተፈላለየ መንገዲ። ተፈቲኹማ ድማ ናብ ካልኦት ሼር ክትገብርዋ እኳ I am not sure if this is a shareable content, but በቲ ኮይኑ በቲ ግዜ ሂብኩም ስለ ዝተኸታተልኩምና ካብ ልቢ የመስግነኩም እናበልኩ ሰናይ መዓልቲ ሰናይ ቅንያት። ኣብ ካልእ ክሳብ ንራኸብ ደሓን ኩኑ። ቻው።